ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ላዕለዋይ ልኡኽ መንግስቲ ኤርትራ ምስ ፕረዚደንት ኣልሲሲ ተራኺቡ። ፕረዚደንት ኣብይ ኣሕመድ ብዛዕባ ቀይሕ ባሕሪ ኣብ ዝተዛረበሉ 150 ሚልዮን ህዝቢ ናይ ጂኦግራፊ እሱር ኮይኑ ክቕጽል ኣይክእልን እዩ ክብል ተዛሪቡ። ኢትዮጵያ ኣፍ ደገ ባሕሪ ንኽትረክብ ንኤርትራ ከተገድዳ ትኽእል ድያ? እስራኤል ኣብ ቃዛ ብኣየር ብባሕርን መሬትን መጥቃዕቲ ንምፍጻም ከም ዝተዳለወት ኣፍሊጣን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ላዕለዋይ ልኡኽ መንግስቲ ኤርትራ ምስ ፕረዚደንት ኣልሲሲ ተራኺቡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ 14 ጥቅምቲ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ ኣብጺሑ። መልእኽቲ ፕረዚደንት ኢሳያስ ብቐንዱ ኣብ ዘሕዝን ኩነታት ሱዳን ዘተኮረ ኮይኑ፣ ኲናት ከብቅዕ ንዝካየድ ዘሎ ጻዕሪ ብምድንፋዕ፣ በብወገኑ ንዝቐረበ ዝተፈላለየ ተበግሶታት ጠሚርካ ዘላቒ ሰላም ንምርግጋጽ ዝሕግዝ ምቹእ ባይታ ንምፍጣር ዝዓለመ እዩ። ኣብቲ ኣጋጣሚ ፕረዚደንት ኣልሲሲ ንፕረዚደንት ኢሳያስ ስለቲ ጽኑዕ መብጽዕኡን ምሕዝነቱን ንሱዳን ብምምስጋንን ርእይቶታት ኤርትራን ግብጽን ኣብ ጉዳይ ሱዳን ተቐራራቢ ከም ዝኾነ ገሊጹ። ላዕለዋይ ልኡኽ ኤርትራ ብ12 ጥቅምቲ እውን ምስ ሚኒስተር ጉዳያት ወጻኢ ግብጺ ኣሰይድ ሳምሕ ሹክሪ ኣብ ተመሳሳሊ ዛዕባን ምዕዛዝ ክልተኣዊ ዝምድና ንምትሕግጋዝን ተዘራሪቡ ምንባሩ ዝዝከር እዩ። ኢትዮጵያ ኣፍ ደገ ባሕሪ ንኽትረክብ ንኤርትራ ከተገድዳ ትኽእል ድያ? ካብ ኣስመራ ዩኒቨርሲቲ ብማሪን ባዮሎጂ ተመሪቑ ኣብ ጃፓን ብደቨሎፕመንት ኢኮኖሚክስ ማስተርስ PhDን ገይሩ፣ ሕጂ ኣብ ዓዲ እንግሊዝ ከም ተመራማሪ ቁጠባ ናይ ኣከባቢ ዝሰርሕ ዘሎ ዶክተር ዒሳም ያሲን መሓመድ፣ እቲ ዓለም ለኻዊ ናይ ባሕሪ ሕጊ፣ Law of the Sea፣ እተን ኣፍ ደገ ባሕሪ ዘይብለን ሃገራት ናይ ግድን መስመር ኣክሰስ ክህልወን ከም ዘፍቅድ የረድእ። እዚ ሓላፊ ናይ ብሉ ኢኮኖሚን ከምኡውን ኣብ ማሌዥያ ከም ዓለም ለኻዊ ሓላፊ ፕሮግራም ዓለማዊ ክሊማ ለውጢ ኮይኑ ዝዓዪ፣ ን42 ሃገራት ብዛዕባ ሕጊ ባሕሪ ዘማኽር ዶክተር ዒሳም፣ ኣብ ጉዳይ ሕጊ ባሕሪ ብዝምልከት ነቲ ኣብ 1982 ብዙሓት ሃገራት ዓለም ክታመን ዘንበራሉ Law of the Sea ዝብል ውዕል ምውካስ ከም ዘድሊ ይሕብር። እቲ መሰል ኣብ 10 ምዕራፍ ዓንቀጽ 124 ኣብቲ መሰላትን ግቡኣትን ኣፍ ደገ ባሕሪ ዘለወንን ዘይብለንን ሃገራት ዝብል ሕጊ ሰፊሩ ኣሎ ከኣ ይብል። እቲ ሕጊ ባሕሪ እተን ኣፍ ደገ ባሕሪ ዘይብለን ሃገራት ኣክሰስ ናይ ባሕሪ ምጥቃም መሰል ክህልወን ከም ዝግባእ ኣስፊርዎ ኣሎ። እንተኾነ እቲ መሰል ብስምምዕ እቲ ኣፍ ደገ ባሕሪ ዘለዎ ሃገርን ንሃገራዊ ረብሓን ልኡላውነታን እቲ ኣፍ ደገ ባሕሪ እትህብ ሃገር ብዘይትንክፍ ክኸውን ከም ዘለዎ ኣብ ምዕራፍ 10 ዓንቀጽ 125 ከምኡውን ኣብ ዓንቀጽ 126 ብንጹር ሰፊሩ ከም ዘሎ ይጠቅስ። እተን ኣፍ ደገ ባሕሪ ዘይብለን ሃገራት ነተን ኣፍ ደገ ባሕሪ ዘለወን ሃገራት ኣገዲደን ኣፍ ደገ ባሕሪ ንኽረኽባ ይኽእላ ዶ ንዝብል ሕቶ ዶክተር ዒሳም ያሲን፣ ንኣብነት ደቡብ ኣሜሪካዊት ሃገር ቦሊቪያ ኣፍ ደገ ባሕሪ ስለ ዘይብላ ንቺለ ኣፍ ደገ ባሕሪ ክትበኒ ኣለዋ ኢላ ከሲሳታ ነይራ። ድሕሪ 5 ዓመታት ዝወሰደ ናይ ቤት ፍርዲ ክርክር ከኣ ኣብ ጥቅምቲ 2018 ቺለ ንቦሊቪያ ኣፍ ደገ ባሕሪ ክትባ ከም ዘይትግደድ ብዓለም ለኻዊ ቤት ፍርዲ ውሳኔ ተዋሂብዋ ክብል ብኣብነት ኣሰንዩ ይምልስ። ካብዚ ብምብጋስ ኢትዮጵያ ካብ ባሕሪ ኤርትራ መሰለይ እዩ ኢላ ክትረኽቦ እትኽእል ነገር ሕጋዊ ባይታ ከም ዘየለ እዩ ዘረድእ። ቺለን ቦሊቪያን ድሕርቲ ኣብ 1884 ዘካየደኦ ውግእን ብድሕርቲ ውግእ ዝኸተምኦ ውዕልን እየን ቦሊቪያ ብዘይ ኣፍ ደገ ባሕሪ ተሪፋ። ቦሊቪያ ንነዊሕ ዓመታት ቺለ ኣፍ ደገ ባሕሪ ክትበኒ ኣለዋ ኢላ ክትማጎት ድሕሪ ምጽንሓ ኣብ 2013 ጉዳያ ናብ ቤት ፍርዲ ኣምሪሓቶ። በቲ ኣብ 2018 ዝተዋህበ ናይ መወዳእታን ቀያድን ብይን ከኣ ብቤት ፍርዲ ተረቲዓ። እቲ ብውግእ ፓሲፊክ ዝፍለጥ ካብ 1879 ክሳብ 1884 ኣብ መንጎ ቦሊቪያን ቺለን ዝተኻየደ ውግእ ኣብ 1904 ውዕል ሰላም ምስ ፈረማ እዩ ነዚ ሕጂ ሒዘንኦ ዘለዋ ዶባተን ኣነጺረን። ብመሰረት እቲ ውዕል ከኣ ሃገረ ቦሊቪያ ንዝነበራ ልዕሊ 400 ኪሎ ሜትር ገማግም ባሕሪ ንቺለ ረኪባታ። ድሕሪ እቲ ውዕል ምኽታሙ ድሕሪ 109 ዓመታት ንዘለዓለቶ ምጉት እውን ክትዕወተሉ ኣይከኣለትን። ቺለን ቦሊቪያን ካብ 1978 ጀሚረን ሙሉእ ዲፕሎማስያዊ ርክባት ዘይብለን ሃገራት ላቲን ኣሜሪካ እየን። ብተወሳኺ ካብ መስረትቲ ማሕበር ባሕረኛታት ኤርትራ ቺፍ ኢንጂነር ፓውሎ ኣንቶኒዮ ፖለቲከኛታት ኢትዮጵያ ኣብ ልዕሊ ህዝቢ ኤርትራ ዘውረድዎ ኩሉ መዳያዊ ዕንወት ካሕሳ ክሕተቶ ዝግብኦ ክነሱ ብዘይርዱእ ምኽንያት ጉዳይ ባሕርን ወደብን ከም ናይ ፖለቲካ መሳርሒ ከም ዝጥቀምሉ ይሕብር። ንሓንቲ ልኡላዊት ሃገር ክሳብ ክንድዚ ዶብ ዝሰገረ ምትኹታኽ ኲናት ካብ ምእዋጅ ዘይንእስ እዩ ብምባል ነቲ ፖለቲከኛታት ኢትዮጵያን ምሁራትን ብዛዕባ ቀይሕ ባሕሪ ኤርትራ ዝብልዎ ነገር ልዑላዊ ክብሪ ሃገር ዝደፍር ምዃኑ ገሊጹ። ቀይሕ ባሕሪ 150 ሚልዮን ህዝቢ ናይ ጂኦግራፊ እሱር ኮይኑ ክቕጽል ኣይክእልን እዩ፣ ዶክተር ኣብይ ኣሕመድ። ኣፍደገ ባሕሪ ምርካብ ንኢትዮጵያ ግቡእ ምይይጥ ክግበረሉ ዘለዎ ናይ ህልውና ጉዳይ እዩ ክብል ቀዳማይ ሚኒስተር ኢትዮጵያ ተዛሪቡ። ኣብይ ኣሕመድ ኣብቲ ንኣባላት ባይቶ እታ ሃገር ዝሃቦ መብርሂ፣ ቀይሕ ባሕርን ፈለግ ኣባይን ንጥፍኣት ወይ ዕቤት ኢትዮጵያ ወሰንቲ እዮም ክብል ተሰሚዑ። እቲ ብብዙሕ ዘይድፈር ኢሉ ዝገለጾ ሕቶ ኣፍደገ ባሕሪ ኢትዮጵያ ኣብዚ እዋን እዚ ክስገር ዘይብሉ ኣገዳሲ ኣርእስቲ ምዃኑ ከልዕሎ ምድፋሩ ድማ ገሊጹ። ዋላ እኳ እቲ መግለጺ ብቐጥታ ንኤርትራ ዘነጻጸረ ምዃኑ ርጉጽ እንተዘይኮነ፣ ብዙሓት ኤርትራውያን ግን ብመግለጺ እቲ ቀዳማይ ሚኒስተር ቁጥዐኦም ብምግላጽ ኣብ ማሕበራዊ መራኸቢታት ዕሙር ክትዕ የካይዱሉ ኣለዉ። ቅድሚ ሕጂ እውን ሓያሎ ኢትዮጵያውያን ሰበ ስልጣን ነበርን ምሁራትን ሃገሮም ኣፍደገ ባሕሪ ከም ዝግብኣን ወደብ ዓሰብ ናብ ኢትዮጵያ ክትምለስ ከም ዘለዋን ክምጉቱ ምስምዖም ንኤርትራውያን ባህ ዘየበለ ተነቃፊ ኣርእስቲ እዩ ኮይኑ ጸኒሑ። ኣብዚ ቀረባ እዋን ኢትዮጵያ ሓይሊ ባሕሪ ብምቋም ርእሱ ዝኸኣለ ክንፊ ሰራዊት ኢትዮጵያ ከም ዝኸውን ምግባራ እውን ንብዙሓት ኤርትራውያን ስክፍታ ፈጢሩ ምጽንሑ ይፍለጥ። ቀዳማይ ሚኒስትር ኣብይ ኣሕመድ ንባይቶ ወከልቲ ህዝቢ ዝሃቦን ትማሊ ዓርቢ ኣብ ማዕከናት ዜና መንግስቲ ዝተቓልሐን መግለጺ ብዛዕባ እቲ ዘይድፈር ዝበሎ ድሌት ኣፍደገ ቀይሕ ባሕሪ ኢትዮጵያ ሰፊሕ መብርሂ ሂቡሉ ኣሎ። ጉዳይ ቀይሕ ባሕሪ ብደረጃ ኣባላት ፓርላማ ከይተረፈ ከም ነውሪ ጌርና ኢና ንሓስቦ። ናትካ ኣባይ፣ ናትካ ህዳሴ፣ ምስ ገንዘብካን ገሌኻን ኣብ ዝኾነ ኣጀንዳ ሰብ እናተዘራረበሉ፣ ንስኻ ግን ቀይሕ ባሕሪ ዝኣክል ነገር ከም ሓሳብ ክትዘራረበሉ ስለምንታይ ነውሪ ይኾነካ ብምባል እቲ ጉዳይ ምልዓሉ ርትዓዊ ምዃኑ ሞጊቱ። ኢትዮጵያ ወደብ ኣልቦ ምዃና ኣብ ኣፍሪቃ ዝሓየለት ሃገር ክትከውን ንዘለዋ ዓቕሚ ከም ዝደረቶ እውን ተዛሪቡ። ብታሪኽ፣ ጂኦግራፊን ዓሌትን መሰረት ኢትዮጵያ ኣብ ቀይሕ ባሕሪ ኣፍደገ ናይ ምርካብ ዘለዋ ቅቡል ሕቶ ዳግማይ ክረአ ኣለዎ ኢሉ። ጉዳይ ቀይሕ ባሕሪ ከየልዓልና ብሰላም ጸኒሕና እንዲና። ሕጂ ስለምንታይ ትም ዘይንብል? ዘይተርፈና ምስ ኤርትራ እንተተራጸምናኸ? ምስ ጅቡቲ እንተኣራጸመናኸ? ዝብል ስግኣት ዘለዎም ሰባት ኣለዉ። ኢትዮጵያ ንወደብ እተውጽኦ ክፍሊት ኣዝዩ ልዑል ምዃኑ ብምጥቃስ፣ ናይ 3 ዓመት ወጻኢታት ጥራይ ግድብ ህዳሴ ክሃንጽ ዝኽእል እዩ ብምባል እቲ ቀዳማይ ሚኒስተር ኣማሪሩ። ብዝሒ ህዝቢ ኢትዮጵያ እናዓበየ ከም ዝመጸ ብምጥቃስ ድማ፣ 150 ሚልዮን ህዝቢ ናይ ጂኦግራፊ እሱር ኮይኑ ክቕጽል ኣይክእልን እዩ ክብል ተዛሪቡ። ኣብ 2030 ቁጽሪ ህዝቢ ኢትዮጵያ 150 ሚልዮን ክበጽሕ ትጽቢት ይግበር። ንቀይሕ ባሕሪ ኣብ ንቐርበሉ ዝነበርና እዋን ካብ ዓበይቲ ሓያላት ዓለም ነይርና ይብል ኣብይ ኣሕመድ። ጎረባብቲ ሃገራት ካብቶም ኣብ ኢትዮጵያ ዝምንጭዉ ወሓይዝ ማይ ከም ዝረኽባ ብምዝኽኻር፣ እተን ሃገራት ዘለወን ማያዊ ጸጋታት ከካፍላ ከም ዘለወን እውን ኣሚቱ። ናትኩም ንካፈል፣ ናትና ኣይትሕተቱ ምባል ግን ቅኑዕ ኣይኮነን። ብቕትለትን ኲናትን ከይከውን ድማ ሓቂ ምኽሓድ ቅኑዕ ኣይኮነን ኢሉ። ንሕና ኣብ ዓሰብ፣ ኣብ ዜላ ወይ ኣብ ኣዱሊስ ኢንቨስት ክንገብር ንኽእል ኢና። ናይ ቦታ ምርጫ ጸገም የብልናን። ንስኹም ድማ ካብ ዓቢ ግድብ ህዳሴ 20 30 ፐርሰንት ውሰዱ ኢሉ። ንኢትዮጵያ ወደብ ኣልባ ዝገበረ ናጽነት ኤርትራ። ኤርትራ ኣብ 1991 ናጽነታ ድሕሪ ምርካባ፣ እቲ ብብዝሒ ህዝቢ ኣብ ኣፍሪቃ ካልኣይ ደረጃ ሒዛ እትርከብ ኢትዮጵያ ኣፍደገ ባሕሪ ዘይብላ ክትከውን ከም ዝተገደደት ይፍለጥ። ክሳብቲ ኣብ 1998 ዝተወልዐ ኲናት ዶብ ምስ ኤርትራ፣ ኢትዮጵያ ንወደባት ዓሰብን ባጽዕን ትጥቀም ነይራ። ንዝሓለፉ 25 ዓመታት ግን ኣብ ወደባት ጎረቤት ሃገር ጅቡቲ ብምምርኳስ ካብን ናብን ዝግበር ንግዳዊ ምልውዋጣት ከተካይድ ጸኒሓ ኣላ። እቲ ቁጠባኣን ህዝባን እናዓበየ ዝመጸ ኢትዮጵያ፣ ወደብ ጅቡቲ ንጠለባታ ከርዊ ብዘይምኽኣሉን ንውሕስነትን ካልእ ኣማራጺታት ክትሓስብን ሃሰው ክትብል ጸኒሓ እያ። ኣብ 2018 ምስ ኤርትራ ዝነበራ ንኣስታት ክልተ ዓሰርተታት ዓመታት ዝቐጸለ ኩነተ ኲናት ብተበግሶ ናይቲ ሽዑ ናብ ስልጣን ዝመጸ ቀዳማይ ሚኒስተር ኣብይ ኣሕመድ ብስምምዕ ሰላም ድሕሪ ምብቅዑ፣ ንግዳዊ ርክብ ክልቲኤን ሃገራት ኣብ ኣየር ዝተሓጽረ ኮይኑ ይርከብ። እቲ ፈለማ ብወግዒ ተኸፊቱ ዝነበረ ኣፍደገታት ዶባት ክልቲኤን ሃገራት ንሓጺር እዋን ተኸፊቱ፣ ንግዳዊ ልውውጥ ብክልቲኡ ወገን ክውሕዝ ጀሚሩ እኳ እንተነበረ፣ ቀልጢፉ ብዘይወግዓዊ ኣገባብ ምስ ተረገጠ ግን ኣይተኸፈተን። ንብዙሓት ዘገረመ ግን፣ ስለምንታይ እቲ ብመንገዲ ካልኦት ክልላት ኣቢሉ ናብ ወደብ ዓሰብ ዝኸይድ ክሳብ ሎሚ ንኢትዮጵያ ክፉት ዘይኮነ ንጹር ኣይኮነን። ዋላ እኳ ኣብ መንጎ ፕሬዚደንት ኢሳያስ ኣፈወርቅን ኣብይ ኣሕመድን ዝጀመረ ምዉቕ ዝምድና ዝሕል ዝበለ እንተመሰለ፣ ዝኾነ ርኡይ ምትፍናን ወጥሪ ግን የለን። ኢትዮጵያ ኣፍደገ ባሕሪ ክትረክብ ዘለዋ ኣማራጺታት። ኣብ ዓለም ካብ ዘለዋ ሃገራት እተን 44 ኣፍደገ ባሕሪ ዘይብለን ኮይነን፣ ካብኣተን 16 ሃገራት ኣፍሪቃ እየን። መሰረት ዓለም ለኻዊ ሕጊ ባሕሪ፣ እተን ኣፍደገታት ባሕሪ ዘይብለን ሃገራት ኣክሰስ፣ ኣገልግሎት ኣፍደገ ናይ ባሕሪ ምጥቃም መሰል ክህልወን ከም ዝግባእ ኣስፊርዎ ኣሎ። እንተኾነ፣ እቲ መሰል ብስምምዕ እቲ ኣፍደገ ባሕሪ ዘለዋ ሃገርን ንሃገራዊ ረብሓን ልኡላውነታን እቲ ኣፍደገ ባሕሪ እትህብ ሃገር ብዘይትንክፍ ክኸውን ከም ዘለዎ የነጽር። ኣብ ዝሓለፈ ርብዒ ክፍለ ዘመን፣ ወደብ ጅቡቲ ቀንዲ ንግዳዊ ኣፍደገ ባሕሪ ኢትዮጵያ ብምዃን፣ ካብን ናብን ኢትዮጵያ ንዝግበር ንግዳዊ ልውውጥ ከእንግድ ጸኒሑ እዩ። ይኹን እምበር፣ ኢትዮጵያ ንኣገልግሎት ወደብ ጅቡቲ ክትከፍሎ ዝጸንሐት መጠን ገንዘብ ዓቢ ጸቕጢ ምፍጣሩ ይግለጽ። ቀዳማይ ሚኒስተር ኣብይ ኣሕመድ ቀንዲ ዘተኮረሉ ኣፍደገ ኣብ ሶማልያ፣ ኣብ ገማግም ወሽመጥ ዓደን ዝርከብ ወደብ ዜላ እዩ። እቲ ወደብ ካብ ዶብ ኢትዮጵያ ዝቐረበ እኳ እንተኾነ፣ ንምህናጹ ዓቢ ወፍሪ ዝሓትት እዩ። ወደብ ዓሰብ እውን እቲ ንነዊሕ ዓመታት ኢትዮጵያ ዝተጠቀመትሉ ነባር ጽርግያ ዘለዎን ምዕቡል ትሕተ ቅርጺ ዝውንንን ዳርጋ ዓዲ ውዕል ኮይኑ ዘሎን እዩ። ስለምንታይ ኢትዮጵያ ድሕሪ 2018 ክትጥቀመሉ ዘይከኣለት ግን ግን ንብዙሓት ሕንቅል ሕንቅሊተ እዩ። ኣብይ ኣሕመድ ነቲ ኣብ ኤርትራ ጥቓ ከተማ ባጽዕ ዝርከብ ጥንታዊ ወደብ ኣዱሊስ ምልዓሉ እውን ንብዙሓት ኣገሪሙ እዩ። እቲ ኣሰር እኳ መሊኡ ብኳዓቲ ዘይወፀ ጥንታዊ ወደብ ኣብዚ እዋን እዚ ዝህቦ ኣገልግሎት ወደብ የብሉን። ኣብ ዝሓለፈ ሒደት ዓመታት ኢትዮጵያ ንዘለዋ እናዓበየ ዝመፀ ጠለብ ኣገልግሎት ወደብ ንምርካብ ናብ ደቡብ ብምቁማት ምስ ኬንያን ደቡብ ሱዳንን ብምሽራኽ ኣብ ላሙ ዓቢ ፕሮጀክት ንምህናጽ ክትሰርሕ ምጽንሓ ይፍለጥ። እቲ ላፕሴት ብዝብል ኣሕጽሮተ ቃል ዝፍለጥ ፕሮጀክት ወደብ ላሙ ብፍላይ ንደቡብ ሱዳንን ኢትዮጵያን ናይ መጓዓዝያ መተሓላለፊ ኣገልግሎት ዝህብ ኮይኑ ብሰለስቲአን ሃገራት ዝውነን እዩ። ኣብ ምንታይ ደረጃ ከም ዝበጽሐ ግን እቲ ቀዳማይ ሚኒስተር ኣብ ናይ ሎሚ መብርሂኡ ብንጹር ኣይጠቐሰን። እስራኤል ኣብ ቃዛ ብኣየር ብባሕርን መሬትን መጥቃዕቲ ንምፍጻም ከም ዝተዳለወት ኣፍሊጣ። ሰራዊት እስራኤል ኣብ ልዕሊ ቃዛ ብኣየር ባሕርን መሬትን ዝተዋደደ መጥቃዕቲ ንምክያድ ወታደራዊ ምድላዋት ከም ዝዛዘመ ኣፍሊጡ። ኣብ ሓፂር እዋን ኣጋር ሰራዊት ናብ ጋዛ ከወፍር ትጽቢት ይግበር። እስራኤል ነቶም ኣብ ሰሜናዊ ጋዛ ዝነብሩ 1.1 ሚልዮን ፍልስጤማውያን ናብ ደቡባዊ ጋዛ ክወፁ ምስ ኣጠንቀቐት ብኣሽሓት ዝቑጸሩ ነበርቲ ብመካይንን እግርን ይግዕዙ ኣለዉ። ኣብ ሰሜናዊ ክፋል ቃዛ ዝርከብ ሆስፒታላት እውን ካብቲ ከባቢ ክወፃ ተነጊርወን ኣሎ። ውድብ ጥዕና ዓለም ግን እስራኤል ሆስፒታል ብሓይሊ ክወፁ ምእዛዛ ናይ ሞት ፍርዲ ክብል ነቲ ትእዛዝ ኮኒንዎ። ፕሬዚደንት ኣሜሪካ ጆ ባይደን ምስ ቀዳማይ ሚኒስተር እስራኤል ቤንያሚን ናታንያሁ፣ መራሒ ፍልስጤም ማሕሙድ ዓባስን ኣብ እዋናዊ ጉዳያት ምዝርራቦም እውን ተገሊጹ። እቲ ግጭት ሻምናይ መዓልቱ ኣብ ዝሓዘሉ ዘሎ እዋን ብክልቲኡ ወገን ብሓፈሻ ልዕሊ 3600 ሰባት ተቐቲሎም ኣለዉ። ቅድሚ ሓደ ሰሙን ብሓማስ ኣብ ዘካየዶ መጥቃዕቲ 1300 ሰባት ተቐቲሎም፣ 150 ሰባት ጅሆ ተታሒዞም። ሰበስልጣን ፍልስጤም ኣብ ወሽመጥ ቃዛ ብዝተፈጸመ ብተደጋጋሚ መጥቃዕቲ ነፈርቲ እስራኤል ልዕሊ 2200 ሰባት ከም ዝተቐትሉ ገሊጾም። ኩነታት ቃዛ ናብ ገሃነም የምርሕ ከም ዘሎ ዘጠንቀቐ ሕቡራት ሃገራት፣ ፍልስጤማውያን ነበርቲ ቃዛ ኣብ ከምዚ ዘለዎ ኩነታት ኮይኖም ነቲ ዘሰንብድ ዝበሎ ትእዛዝ እስራኤል ክፍጽሙ ዘይከኣል እዩ ኢሉ። ቅድሚ ሕጂ ተገይሩ ዘይፈልጥ ትእዛዝ ምዃኑ እዮም ፍሉጣት መራሕቲ ሰብኣዊ ትካላት ይገልጹ ዘለዉ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።